ሰላም ክቡራት ሰማዕትና፣ ብመጀመርታ ሰላምን ጥዕናን እናተመነና፣ እምበኣርከስ ንሎሚ እውን ከምቲ ልሙድ ሻምናይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ ሒዝናልኩም መጺና ኣለና። ኣብ ዝሓለፈ ብናይ ሕጽረት ግዜ ምኽንያት ኣዚና ስለ ዝጠፋእናኩም ካብ ልቢ ይቕሬታ እንዳበልኩ፣ ካብ ዝሓለፈ ቁሩብ ከዘኻኽረኩም። ተስፋይ ሮቤልን ኣርሴማን የሕዋት ምዃኖም ስለ ዝፈለጠ፣ ሮቤል ዓርከይ ነዚ ጉዳይ እንተፈሊጥዎ ክበኣሰኒ ብምባል ኣካላቱ ራዕራዕ እንዳበሎ ናብ ኣርሴማ መሰንጀር ክድውል ከም ዝጀመረ በጺሕና ኔርና። እምበኣርከስ ክቡራት ተኸታተልትና፣ ንሎሚ እውን ሻምናይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ እንታይ ሒዛሃልና መጽያ ትህሉ ሓቢርና ንከታተል። ኣርሴማ ኣብታ ንምፍጣራ ስጋብ ትጸልእ ዝገበረታ ገዝኣ እንቃዕ እናተነኽነኸት፣ ነታ ብድሕሪኣ ኮይና ደወል ናይ ማሰንጀር እናደወለት፣ ካብ ናይ ሓዘን ስምዒታታ እናኾለፈት ትርብሻ ዝነበረት ቴሌፎና፣ የእዳዋ ብሃሰስ ንድሕሪት ብምስዳድ፣ መጋርያ የዒንታ ብንብዓት ልክዕ ከምዛ ሰማይ ጠቀር ወጋሕታ ግመ ዝተሸፈኑ ክመስሉ ኣልዒላ ብምቕባል፣ "ሄሎ፣ ሄሎ፣ መን ክብል?" እናበለት ዝርንዛሕ ንብዓት ብምስናይ፣ ብኽያታ ብመጠኑ ንኸተረጋግእ ኣጻብዕታ ኣብ ኣፋ ብምቕማጥ ንምዕጉርታ እናደረዘት ኣብራኻ የማን ጸጋም ክተብል ጀመረት። ተስፋይ ኣርሴማ ዘላቶ ኩነታት እንከይፈለጠ፣ በታ መን ክብል ትብል ካብ ልሳና ዝወጸት ድምጺ ብዙሕ እናስቆርቆረቶ ብምግራም፣ ናብ ኣነ ዘይብል ማዕበል ሓሳብ ንዝተወሰነ ንየእምርኡ ከዛውሮ ጀመረ። ትማሊ ትማሊ ባዕላ ናይ ፌስቡክ ሓቲታትኒ ክተብቅዕሲ፣ ሕጂ እንዳረኣየቶ መን ኢኻ ትብለኒ? ኣየ ተስፋይ፣ ተስፋይሲ ክሓልፈልካ። ብነብሱ እንዶ ኣይበልኩኻን ቀደሙ? ውሽጥኻ ዝብለካ ሰሚዕካ ነይርካ ተትኸውን፣ ሕጂ ኣብዚ ኩሉ ሰፍ ዘይብል ሓሳብ ኣይምወደቅካን። ኣህ ኢሉ ነቶም ኣብ ውሽጡ የእምርኡ ዘናውጽዎ ዝነበሩ ሓሳብ ምስ ሓንጎሉ ድሕሪ ምስልሳሉ፣ "እዋእ፣ እንታይ ኸ ደኣ ኣነ ተስፋየ ዘይበልኩዋ?" ብምባል ብድጋመ ሓሳባቱ ዋዲዱ፣ "ይቕሬታ፣ ኣለኹ ዶ?" ክብል ብትሑት ድምጺ ገይሩ ካብ ልሳኑ ናብ ሰማዒ ኣእዛን ኣቕረቦ። ኣርሴማ ንዝተወሰነ ግዜ ኣብ ስቕታ ዘዕለቕለቐት ቴሌፎና ዝተዓጸወት መሲልዋ፣ ብኡ ንብኡ ናብቲ ዝቆረጸቶ ንብዓት ናይቲ መራር መዓልቲ እቲኣ ስለ ዝነበረት፣ ኣብ መንጎ ግን ድምጺ ካብ ቴሌፎና ብምውጻእ ኣለኹ ዶ ዝብል መቓልሕ ስለ ዝነበረ፣ የዒንታ ብሽፍኑ፣ "ሄሎ፣ እወ ኣለኹ" ኢላ ነተን ብንብዓት ተሓጺበን ዝነበራ የዒንታ፣ ነተን ብንፋጥ ናይ ጀርዲን ሸዊት ጭሕሚ መሲለን ዝነበራ በቲ ክዳና ጌራ እናጸረገት፣ ተስፋይ ምዃኑ እንከይፈለጠት ብድጋመ መን ክብል ብምባል ሓተተቶ። "እውይ፣ ኣሎ ኣርሴማ፣ ድሮ ሓደ ስጉምቲ ንድምጸይን ንሽመይን ክትርስዕዮ ጀሚርኪ። ከምዚ ኢልካ ደኣ ህይወት ይቕጽል ኢልክዮ? ብዝኾነ ደሓን ኣነ ተስፋየ። ሕጂ እውን ነዚ ከይትርስዕዮ መታን መዘኻኸሪ ዝኾነኪ፣ ትማሊ ኣብ ስራሕኩም ጀበና ዝደፋእክለይ ክብል ድሕሪ ምዝራቡ፣ ቴሌፎኑ ኣብ እዝኑ ከም ዝዓጸወቶ ምስ ሓበረቶ፣ ዋእ፣ ኣንታ ሕጂ ኸኣ ሓጽያትኒ ክብል ድሕሪ ምዝራቡ፣ ብሕርቃን ኣካላቱ ብረስኒ ብሓንሳብ ናብ ናይ ጸሓይ ብራቕ ቀትሪ ስጋብ ዝቕየር ኮነ። ብኡ ንብኡ እውን እምብዛ ብምግራም ዝሕዞን ዝጭብጦን እናጠፍኦ፣ ወይ ኣነ ተስፋይ፣ ተስፋይ ዕደ፣ እዋይ ክልተ ሞት ክብል ናይ ምስቁርቋር ቃላት ብምጥቃም ነየእምሮኡ ኣብ ማዕበል ሓሳብ ብምጽጋዕ ኣርሒቑ ገሸ። ኣርሴማ ድሕሪ እቲ ኣነ ተስፋየ ምባሉ፣ እዋይ ኣነ፣ ኣህ፣ ኣታ ተስፋየ፣ እንታይ እሞ ክገብር? ሰብኣውነት ብዝጎደሎም እንደሞ ተተሓዝኩ። ኣንታ ተስፋየ፣ እንታይ ከም ዝገብር ከማን ጠፊኡኒ ሕጅስ። እዋይ ኣነ፣ እዋይ ኣነ ቅርስስቲ፣ እውይ ብምባል ትብሎን ትገብሮን ኣብ ክትፈልጠሉ ዘይትኽእል ደረጃ በጺሓ፣ ካብቲ ዝነበረቶ ፍናሽ ብምትንሳእ የዒንታ ቀባሕባሕ እናበለት ኣብቲ ማእከል ገዝኣ ጸለል ጸለል ክትብል ምስ ክቱር ንብዓታ ጀመረት። ሮቤል ድሕሪ እቲ ማእለያ ዘይብሉ ገንዘብ ኣብ ፈቐዶ ናይ ተንጋህዋ ሳሕፋ ዘለጥ ምንስናሱ ናብ ገዝኡ ብምምላስ ኣብ ሻወር ብምእታው ኣካላቱ ድሕሪ ምሕጻቡ፣ ኤእ፣ እስከ ናብታ ሰዊትና ኸኣ ክንከይድ ኢሉ ናብ ገዛ ኣርሴማ ብምኻድ፣ መቐረተይ፣ ከመይ ውዒልክለይ? ከይትግረሚ ማራ እየ ናፊቐኪ ውዒለ። ብፍላይ ነቶም መኣዛ ዓለም ዘርእዩኻ ኣካላትኪ ብጣዕሚ እየ ተሃንጥየ። ናይ ሰሓቕ ባጫ ካብ ኣስናኑ እናውጽአ፣ ክብረት ከም ዘይብላ ነውዲ ኣመት ንኽትሕረድ ክሳዳ ኣዳልያ ትጽበ ዘላ ደርሆ፣ ድሮ ንኣካላታ ኣብ መሓደዩር ናይ እሱር ቤት ኣእትዩ፣ ነቲ ብድዐ ብድዐ እናወሰኸ፣ ንዕናይ እስከ ርሲተይ ሽኮር፣ ናብዛ ምቅርቲ ዝኾነት ፍርናሽኪ ሓንሳብ ክንገብረላ እንታይ ደኣ እሞ እንክብል እናሽካዕለለ ብዘይ ፍታዋን ድሌታን ናብቲ ፍርናሽ ከምዛ ዝሓሰረት በጊዕ ኣብ ማእከል ዕዳጋ ጎቲትካ ናብ ደስ ዝበለካ ትወስዳ። ንኣርሴማ እውን ካብቲ ማእከል ናይ ገዝኣ ጸለል ዘለል እናበለት ኣብ መዓሙቕ ሓሳብ ኣትያ ተሰላስለሉ ዝነበረት ብምጉታት ኣብ ፍርናሻ ብምድቃስ ከም ልማዱ ክዳውንቱ ውጺኡ ስምዒታቱ ንኸርዊ ኣብ ማዕሪኣ ደቀሰ። ተስፋይ ምስቲ ኣብ ማእከል ሓሳብ ኣትዩ ከሰላስሎም ዝጸንሐ ዋላ ዋላ ክሰማምዖ ስለ ዘይከኣለ፣ ሓንሳብ ንኽረኽባ ስለ ዝተጸገመ፣ ነቲ ምግራም ምግራም እናወሰኸ፣ እዋእ፣ እንታይ እዩ እቲ ጸገም? ብምባል ጸገም ንኽፈልጥ ናብ ናይ ኣርሴማ ገዛ ንኽኸይድ ካብ ገዝኡ ወጺኡ ባጃጅ ብምጽዋዕ ተጻዒኑ ጉዕዞኡ ጀመረ። ዋው፣ ኣታ ኣርሲተይ፣ እዚ ኣካላትክስ ክፍተወካ። እንቋዕ እዚ ዝገበርኩ ገይረ ኣብ ትሕቲ ቁጽጽረይ ኣእተኽዎ። ባእ፣ እንድዒ ንስኺ እምበር፣ ኣነ እኮ ማራ እየ ተሓጒሰ ዘለኹ ኣርሲተይ ሓላል። እናበለ በቶም ኣጸየፍቲ ተግባራቱን ስርሑን እንኪዓጠጦ፣ ነቲ ስድነት ስድነት እናወሰኸ ንየእምሮኣ ስጋብ ትናወጽ ገበራ። ተስፋይ ኣብቲ ኣፍ ደገ ናይ ኣርሴማ ምስ በጽሐ፣ ነቲ ሒዝዎ ዝመጸ ሱዳናዊ ማለት በዓል ባጃጅ ሕሳቡ ድሕሪ ምሃቡ፣ ካንሸሎኦም ከፊቱ፣ ሮቤል ዓርኩ ምስ ኣርሴማ ደቂሱ ከም ዘሎ ዘይፈለጠ ተስፋይ፣ ዓርኩ እንከይሪኦ ብስክፍታ እናተዓነደ ናብ ናይ ኣርሴማ ማዕጾ ገጹ ጉዕዞኡ ጀመረ። ኣርሴማ ኩሉ ኩሉ ተግባራቱን ዘረብኡን ቅጭ ስለ ዘምጻላ ናይ በሃይ በሎ ዝዓይነቱ ተጠቂማ ካብ ልሳና እንከያውጽአት ምስ ውሽጣ ከምዚ ብምባል ከተጉረምርም ተራእየት። እዋይ ሓቅኻ ንስኻ ድሌትካ ረኺብካ ከም ቃሕታኻ ናይ እሙርኻ ትዛነን ተንቀሳቕስን ኣለኻ። ግን ደሓን መዓልቲ እኮ መዓልቲ ኣላታ። ናተይ ንብዓት ህታሲ ኣበይ ከብጽሓካ? እዋይ ኣነ ክትብል ድሕሪ ብናይ ውሽጢ ሓሳብ መጋርያ ምግምዳሓ ነቲ ንብዓት ብንብዓት እናተነኽነኸት ብኽያታ ቀጸለት። ተስፋይ ነቲ ኩሉ ገዛውቲ ሰጊሩ ነቲ ተገፍቲኑ ዝጸንሖ ገዛ ኣርሴማ ህሩግ ኢሉ ብምእታው ኣርሴማ ክብል ጸውዐ። ሮቤል ብስንባደ ተዓኒዱ ወዲ ኣይትኸ ክብል ንኣካላቱ በቲ ተሸፊንዎ ዝጸንሐ ብምሽፋን ክዳኑ መሊሱ መን ኢኻ ኣታ ክብል ብድድ በለ። ውይ ኣታ ሮቤል ዓርኪ ዲኻ ክብል ብስንባደ መለሰሉ። እዋእ ኣንታ ተስፋይ ዓርከይ ብሓቂ ብህይወት ኣለኻ? ኣይኣምንን እየ። ዋይ ሞሲባ። ኣርሴማ በቲ ዝዛረብዎ ዝነበሩ ዘረባ እናተገረመት እናስተንተነትን ክዳውንታ እናመለሰት ናይ ብሓቂ ተስፋይን ኣሮንሲ ይፋለጡ እዮም ማለት ድዩ? ኢላ ኣካላታ ብሓንሳብ ምኽኽ ክብል ተፈለጣ። ኣታ ምህላው ደኣ ኣለና። የግዳስ ኣይ ኣብቲ ናይ ኣርሴማ ሓፍትኻ ምስ ረኣኽዎ ናይ ስእሊ ናይ ኣቦኻ እንዴ ተገሪመ። ኣባይ ደኣ ትነብር ነይራ ንሕና ዘይንፈልጣ። ዶስ ከም ምስጢር ኢኻ ንዓይ ሓቢእካለይ ነይርካ? ኣታ ወዲ ረዘነ ዓርከይ እምበር ሓቂ ትሓይሽ ናይ ብሓቂ ኣርሴማ ሓፍትኻ ትፍቶ ቆልዓ እያ ክብል ኣብ የእምሮኦም ዘይነበረ ኣብቲ ማእከል ገዛ ናይ ኣርሴማ ድርጉሓሎም። እዋእ ኣንታ ዝሰባብ ተስፋይ ዓርከይ እንታይ እንታይ እዩ ዝብለን ዘሎ? እንዳ መን ኣርሴማ እያ ከዚኣ? ኢሉ ድሕሪ በቲ ዘሰንብድ ዝተሓወሶ ሓሳባት ውሽጡ ገይሩ ምስልሳሉ። እዋእ ኣንታ ተስፋይ ዓርከይ ንዓናይ እስከ ናብቲ ኣብ ደገ ኢሉ ካብ ኣርሴማ ግልል ኣቢሉ ንክዛረቦ ኣውጽኦ። ኣርሴማ ብምግራም እዋእ እንታይ ዝብል ዘሎ? እንታይ ዝዛረብ ዘሎ ወደይ እዚ ተስፋይ? ክትብል ኣካላታ ራዕራዕ እናበላ ደድሕሪኦም ብድድ ብምባል ናብቲ ማዕጾ ጽግዕ ኢላ ክትጸናጸን የእዛና ከምዛ ዝኣጎመት ማንቲለ ቃላት ዕላሎም ናበይ ኣንፈቱ ምዃኑ ንኸተነጽር ጽን በለት። ስማዕ እስከ ኣታ ተስፋይ ዓርከይ፣ እታ ቀዲምካ ክትዛረቦ ዝጸናሕካ ዋላ ዋላ ክሕዘካ ኣይጸናሕኩን። እንታይ ኢኻ ክትብለኒ ነይርካ? መን እያኸ ኣርሴማ ዶ ገለ መለ ክትብል ጸናሕካ? እዋእ ኣንታ እንታይ ኢኻ ትብል ዘለኻ? ኣብ ገዛ እንዳ መን ዲኻ ጸኒሕካኒ? ኣብ ገዛ ሓፍትኻ ዶ ኣይኮንካን ጸኒሕካ? እዋእ እንታይ ኣብ ገዛ ሓፍትኻ ደኣ? ኣብ ገዛ ናይ ዓርከይ እምበር ጸኒሐ። እንታይ ክትብል ከም ዘለኻ ግን ዋላ ዋላ ሕጂ እውን ኣይሓዝኩኻን። እዋእ ኣንታ ሓወይ ትፈልጦ እንተኾንካ ግርም፣ እንተዘይኮይኑ ግን ኣርሴማ ረዘነ ሓፍትኻ እያ። እቲ ጉዳይ ደሓን ቀስ ኢልካ ክትፈልጦ ኢኻ። ድሕሪ ምባሉ ሽም ናይ ፌስቡክ ኣርሴማ ብምኽፋት ኣብ ቴሌፎን ስእሊ ናይ ኣቦኣ ኣቦይ መዓረይ ኣብ ዘለኻዮ ሰላምን ጥዕናን ይሃብካ ሓላለይ ዝብል ዝጸሓፈቶ ፖስት ምስ ረኣየ እውይ ኣነ ሓፍተይ ኢሉ ርእሱ ሒዙ ኮፍ በለ። ብኡ ንብኡ ካብ መሬት ብሓንሳብ ክትጽልምቶ ስለ ዝጀመረት ደንዚዝዎ ስቕ በለ። ኣርሴማ ነቲ ኩሉ ክዘራረብዎ ዝጸንሑ ብገዛእ ሓወይ ክዋረድ ክዕመጽ ኣሕ ብምባል እከይ ሓሳብ ዝሰፈኖ ሓዊ ካብ ዘርኢ መዋእለይ ክሳቐ ካብ ዝነብር ነብሰይ ብጥፍኣት ይሕሸኒ፣ ምጥፋኣ ይሓይሽ ኢላ ካብቲ ናይ ክዳን መስጢሓኣ ገመድ ስሒባ ኩርስታት ኣሰራሲራ ብገመድ ክሳዳ ሓኒቓ ኣብ ማእከል ገዝኣ ብኣፋን ብኣፍንጫን ደምን ዓፍራን ብምውጻእ ህይወታ የሕለፈታ። እዋእ፣ ኣንታ እንታይ ደኣ ኾንካ? ኣክንዲ እዚኣ ትመስል ሓፍቲ ረኺበ ኢልካ ትሕጎስሲ? ክብል ድሕሪ ምዝራቡ፣ ሃንደበት ነቲ ማዕጾ ንፋስ መጺኡ ጋህ ምስ ኣበሎ፣ ብሃንደበት ተስፋይ ምስ ረኣያ፣ እወ ኣነ ኣርሴማ ሓፍተይ፣ ኣታ ሮቤል፣ ሮቤል! ክብል እናጸውዐ ብጉያ ንውሽጢ ገዛ ብምእታው ንዓኣ ንኸድሕን ተቓለሰ። ሮቤል ንነብሱ ካብ መጠን ንላዕሊ ጸሊእዋ ስለ ዝነበረ፣ መኺኹ የማን ጸጋም ቀባሕባሕ በለ። ተስፋይ ንኣርሴማ ካብቲ ጠልጠል ኢላቶ ዝነበረት ኣውሪዱ ምስ ረኣያ፣ ህይወት ሓሊፋ ምስ ጸንሐቶ፣ ገዛ ብኣውያት ክልተ ገበራ። እወ ኣነ ኣርሴማ ሓፍተይ፣ ኣቲ እንታይ ረኺብለይ? እዚ ኩሉስ ንዓኺ? ኣቲ ኣርሲተይ፣ ኣለኹ እባ በልኒ። እናበለ ነታ ገዛ ብናይ ሓዘን ንብዓት ፈንቀላ። ሮቤል ብናይ ቁዛመ ደርፊ ገይሩ፣ ኣታ ኣቦይ፣ ኣቦይ፣ እንታይ ነይርዎ እንተይትነግረካኒ? እንታይ ነይርዎ ዘይትነግረኒ ዝነበርካ? ኣንታ ኣቦይ፣ ኣቦይ፣ ጭካነይ ድዩ ናብዚ ኣብጺሕዋ? ወይስ ዘይምልላይካ እዩ ፈጣሪ ዝዓስቢ ኩሉ ቅድሚ ዓይነይ ዘርእየኒ ዘሎ? ኣሕ፣ እምበር በዲልካኒ ኣቦየ፣ እምበር በዲልካያ ኣቦየ። እንሆ ንሳ ከይዳ ናብ ሰማይ፣ ንኹሉ ሕማቕን ጽቡቕን ኣብ ከርሳ ገይራ። ኣነ እውን ክኸይድ፣ ክንደየናይ በቃ ድሕሪኣ ከይነብር። ብኣኻ ክኸይድ ክርእዮ ፍርዲ ፈጣሪ። ኣቦየ በዲልካኒ፣ ኣቦየ በዲልካያ። ክንደይ ከ ክትጭክን፣ እዚ ክትፈርዶ መጻኢና። ኣህ። እምበኣርከስ ክቡራት ተኸታተልትና፣ ዛንታቶም ክልተ የዕሩኽ ኣብ መንጎ ኣርሴማ ኣብዚ ትፍጸም። ስለቲ ጀሚራ ስጋብ ትዛዘም ንትሕዝቶና ከይነዓቕኩም ልባዊ ምኽርን ምትብባዕኩም ዝሃብኩምና ካብ ልቢ ኢና ነመስግነኩም። ኣብዛ ስራሕ ብዙሕ ተዛኒኹምን ተማሂርኩምን ክትኮኑ ተስፋ እናገበርና፣ ኣብ ህይወት ተሪፉ ዘሎ ሓዋ ኣርሴማ መዋእሉ ምስ ነብሱ ኣብ ምብኣስ ስለ ዝነብር፣ ግን ዘለኩም ሃናጺ ርእይቶኹም ንኽትልግሱሉ ብልቢ ንምሕጸን። ንሕና እውን ንሮቤል ሓውና ህይወት ሓንሳብ እያ እሞ፣ ጽሑፍቲ ፈጣሪ ኸኣ ስለ ዘይሕከኽ፣ በቲ ዝተፈጸመ ፍጻመ ካብቲ ዘለኻዮ ብስጭትን ንብዓትን ቃንዛን ሓዘንን ወጺኻ፣ ሓፍትኻ ዝኸሰርካዮ ከይኣክል ኣቦኻ ንኸይትኸስር እውን ሓደራኻ ኣብ ጎኒ ኣቦኻ ኾይንካ ዘለዎ እህህታን ሓሳብን ሓዘንን ይኣክል ኢልካ ከተጸናንዖ ንላቦ። ንኣርሴማ ሓፍትኻ ኸኣ ኣምላኽ ብየማናይ ኢዱ ይቀበላ ክንብል ንፈቱ። ተስፋይ ሓውና እውን ኣይረሳዕናካን። ንነብስኻ ልዕሊ ማንም ምዃና ኣሚንካ፣ ዝኣክል ስንቂ ሂብካ፣ ዝግባእ ባና ከም ዘለዎ ኣሚንካ፣ ምስ ህይወትካ ብምምኻር ናብ ዳግማይ ፍቕሪ ተመሊስካ፣ ንዓኻ ትኸውን ንኽትረክብ ልባዊ ትምኒትና ንልግሰልካ። እሞ ኣጆኻ ዝሓወይ። ካልእ ኣብዛ ቻነል ሳብስክራይብ ዘይገበርኩም ሳብስክራይብ ንኽትገብሩ ተሓባበሩናን ንላበወኩም። ካልእ ኣብዛ ቻነል ክዝርግሓልኩምን እትደልይዎ ዛንታታት እንተሃሊኩም ወይ ድማ ከነዘንቱ ድሌት ኣለና ትብሉ ሰባት እንተሃሊኹም ባብና ክፉት እዩ እሞ በዚ ዝስዕብ ኣድራሻ ንኽትረኽቡና ትኽእሉ ኢኹም። እሞ ካብ ብልቢና ብድጋመ ነመስግን እናበልና ብኻልእ ትሕዝቶ ስጋብ ንመጸኩም ሰላም ወሰናይ ንዓኹም። ተራኺት ዮሃና ተስፋ ሚካኤል። ጸሓፊ ዛንታ ብርሃነ ዘርእሰናይ።